ሰላም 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 ሰላም፣ ከመይ ቀኒኹም? ከመይ ኣለኹም? ከምቲ ልሙድ ከዓ መፂናኩም ኣለና። ዳርጋ መዓልታዊ ኮይንና ኣለና። ስለዚ ኣቐዲመ ታንክ ዩ ነዛ ቻነል 1000 እንድሕር ጌርኩማ ላይፍ እዩ ንዓይ ኮምፎርተብል ዝስምዓኒ እሞ ላይፍ ጥራሕ እየ ክገብር ኢለ ነይረ እሞ ኣትያ ኣላ ልዕሊ 900 በፂሓ ኣላ፣ ኖት 900,000። ስለዚ ያ ኣቐዲመ የመስግን። ታንክ ሶ ማች። ብምቕፃል ናብቲ ናይ ሎማዓንቲ ቪድዮ ክንኣቱ ኢና። ሕጂ እውን ምልእዋ ናብ 1000 ብዙሕ ክንመሃር ኢና። ካልእ ሕቶታት ተሊኩም እውን ኣብዚ ንሕና ንብሎ ማለት ሞስትሊ ሕቶ ክንብል ከለና ብዛዕባ ፋይናንስ፣ ኣካውንቲንግ፣ ኢኮኖሚክ ኢን ጀነራል እንተሊኩም ኣብቲ ንብሎ ማለት እዩ፣ ኣብቲ ርእስታት ንብሎ እየ ዝብል ዘለኹ፣ ብውሽጢ ፅሓፉልና ወይ እውን ኣብቲ ናይ ኮመንት ሴክሽን ስደዱልና፣ ደን ክንምልሶ ክንፍትን ኢና ማለት እዩ። ክብረት ይሃበለይ። ከምቲ ልሙድ ሎማዓንቲ ርእስትና ሕፅር ዝበለት ክትከውን ትኽእል እያ። ንሕና እንታይ ንዕድግ? ንዕድግ ቋንቋ ናይ ቀደም ኢና ክንጥቀም ማለት እዩ። ወይ ከዓ እንታይ ንገዝእ? ሃብታም እንታይ ይገዝእ? ድኻ ከ እንታይ ይገዝእ? ነዚታት ዝብል ብዛዕባ ኣሰት ኤንድ ላያብሊቲ ኢና ክንዛረብ ማለት እዩ። እንታይ እቲ ኣሰት፣ እንታይ እቲ ላያብሊቲ? ኣሰት ማለት ንብረት ወይ ከዓ ጥሪት ማለት እዩ። ከምዚ ጥሪት ናይ ከብቲ ናይ ዓድና ዘይኮነስ ንብረት ወይ ጥሪት እዩ። ላያብሊቲ ማለት ከዓ ዕዳ እዩ። እቲ ቃል ብቃሉ። ሕጂ ናብዚአን ክልቲኤ ፎካስ ዝገበረ ክሳብ መወዳእታ ግን ክትርእይዋ ደስ ይብለኒ እዩ። ምክንያቱ ላያብሊቲ ተገዚእካን ኣሰት ተገዚእካን መጨረሻ ካልኩሌሽን ኣለና። ኩሉ ሻዕ እዚ ኣነ ዝብሎ ዝዛረቦ ኣብ ሶርስ ኣብ ካልኩሌሽን ተመርኮሰ እዩ። ምክንያቱ እቲ ናተይ ሞስትሊ ሜጀረይ ዋላ ሜን ሜጀር ኣካውንቲንግ ይኹን እምበር ፋይናንስ ክሳብ ዝኾነ ሰከንድ ሜጀር ናተይ፣ ሞስትሊ ኣብኡ ብዙሕ ካልኩሌሽን ስለ ዝረኣኹ ኣብኡ ካልኩሌሽን ሪል ዳታ እዩ ማለት እዩ። ሶ ክሳብታ መወዳእታ ክትርእይዋ ኣብቲ መወዳእታ ኩሉ ሻዕ ካልኩሌሽን ኣለኒ እዩ መብዛሕትኡ ዝገብሮ ኣነ ቪድዮ ማለት እዩ። Here we go፣ ናብ ከምቲ ልሙድ ናብ ሸርና ንኸይድ ማለት እዩ። Let's go. Boom. Enter. ኦኬ። ኣብዚኣ ዘላታ ኣይፓድ በዚኣ ፀጊዓ ትኸውን። ስለዚ ንሳ ኢና ነምፅእ። So let's start with the richest man፣ እቲ ሃብታም ንብሎ። እዚ ሰብኣይ እዚ ባይ ዘ ወይ ዘይፈልጦ፣ ሮበርት ኪዮሳኪ ዘይፈልጦ የለን። መፅሓፉ ዘየንበበ ሰብ እውን ዳርጋ የለን። ፍሉጥ እዩ ኣብ ሓበሻና፣ ኣብ ኩሉ እዩ፣ ኣብ ሓበሻና ጥራይ ዘይኮነ። እዚ ዝጥቀመሉ ክልተ፣ ብዙሕ ኢንካማት እዩ ዘለዎ፣ ግን ካብቲ ሜይን እታ መፅሓፍ ዝሸየጣ መዓት ገንዘብ ኣለዎ። ካብኡ ቀፂሉ እውን ኣብ ሪል ኢስቴት፣ እንደገና እውን ዝገብሮ ናይ ናቱ ሶሻል ሜድያ ከ ኣለዎ። ብዙሕ እዩ ዝዛረብ፣ ኣንበሳ እዩ። ሶ ብዛዕባ እዚ መግለፂ ክህበኩም ኣይኮንኩን፣ ኩልኹም ትፈልጥዎ ኢኹም። እዚኣ ጥቕሲ ኢና ክንጅምር ናይ ሎም መእተዊ፣ ካብ ናቱ ጥቕሲ ደስ ዝበለትኒ። ስለዚ እንታይ እዩ ዝብል ዘሎ እዚኣ ጥቕሲ እዚኣ? እቲ ሃብታም ኣሰትስ ይገዝእ። ኣሰትስ ከም ወይም ዝበልናዮ እንታይ እዩ? ንብረት ወይ ከዓ ጥሪት። እቲ ድኻ እንታይ ይገዝእ? በቃ ኤክስፐንስ ነገር ጥራሕ። ስለዚ 5 ቅርሺ ተረኺቡስ ዋጋ ናይ 5 ዝኾነ ነገር ይገዝእ ማለት እዩ። ወይ ከዓ ክቡር ነገር ጥራይ ክገዝእ ይኸይድ። ወፃኢታት ጥራይ የብዝሕ። እቲ ሚድል ክላስ፣ ማእከላይ ክላስ ከዓ ሰለስተ እዩ ማለት እዩ። ሃብታም፣ ማእከላይ፣ ድኻ ማለት እዩ። እቲ ማእከላይ ክላስ ከዓ እንታይ ይገዝእ? ሊያብሊቲ ይገዝእ። ዓብይ ዕዳ ይገዝእ እዩ ዝብለና ዘሎ። ሊያብሊቲ ሲ እንታይ ይመስሎ ኣሎ? እቲ ሊያብሊቲ ናቱስ ኣሰት እዩ ዝመስሎ እዩ ዝብለና ዘሎ። ግን ሮበርት ኪዮሳኪ ኣይኮነን እዩ ዝብሎ። ሳምሃው ምስ ናይ ፋይናንስ ቁሩብ ዘጋጩ ኣሎ ናይ ኣገላልፃ ናይ ሮበርት ኪዮሳኪ። So ንኣብነት ንገዛ ንሱ ከም ሊያብሊቲ እዩ ዝብላ። It's okay, we can call it liability, but it's long term asset እዩ ኣብ ናይ ፋይናንስ ክንመሃሮ ከለና ማለት እዩ፣ ክንሪኦ ኢና። ስለዚ ግን ኣብኡ ብዙሕ ዘካትዕ ኣይኮነን። እቲ ድኻ ኩሉ ሻዕ ወፃኢታት ጥራሕ ዝገብር፣ ኤክስፐንስ ይገብር። እቲ ሃብታም ኣሰት ይገዝእ፣ እቲ ማእከላይ ክላስ ከዓ ላይብሊቲ ይገዝእ። ስለዚ the poor and the middle class work for money። ልክዕ እቲ ማእከላይን እቲ ድኻን ንገንዘብ ጥራይ ይሰርሕ ዝብለና ዘሎ። እቲ ሃብታም ግን ገንዘብ ንዕኡ ይሰርሕ ማለት እዩ። So that's the concept ኣሕዋት። እዚኣ እታ ቀንዲ ኮንሰፕት ክንሕዛ ዘለና። ንስኻ ሰሪሕካ ገንዘብ ስለ ዘእተኻ ገንዘብ ንዓኻ ከም ዝሰርሓልካ ምግባር ማለት እዩ። ስለዚ እንታይ እዩ ዝብሎ? ዋላ ደቂስካ ከለኻስ ገንዘብካ ይሰርሕ እዩ። እንድሕር ንስኻ ኢንቨስተር ናብ ፋይናንሻል ኢንቨስተር ኮንካ ናብ ስታክ ኢንቨስት እንድሕር ትገብር ኮንካ ንኣብነት while you are sleeping your money is working. If you have a business ዋላ ቫኬሽን ሃሉ ዋላ ኣብ ካልእ ሃሉ ገንዘብካ ይሰርሕ ኣሎ whatever። ስለዚ ገንዘብካ ሰሪሑ ገንዘብ ከም ዘምፅእ ምግባር እያ። እቲ ቀንዲ ዕላማ ናይ ለውጢ ናይ ፋይናንስ ትበሃል ንሳ እያ። ንስኻ እንተሊኻ እንተዘየሊ ኣታዊ እንተዘይብልካ ብድሕሪኻ ተወዲኣ። ለሰይ ክትገዥ ትኽእል፣ ቫኬሽን ክትወፅእ ትኽእል፣ ሞት ከጋጥመካ ክእል፣ ካልእ ከጋጥመካ ክእል፣ ተወዲኣ ድሕሪ። እታ ንስኻ ሓንቲ ሶርስ ተምፅኣ ኢንካም ተወዲኣ ኣላ። ሶ ከምቲ ኣቐዲመ ዝብሎ ኩሉ ሻዕ ኣትሊስት ብውሕድ ክልተ ኢንካም ሶርስ ክህልወካ ኣሎ። ክልተ ኣታዊ ዘለካ ሰብ ክትኮን ኣለካ። ወይ ከዓ ተነፊዕካ ከዓ ካብ ክልተ ንላዕሊ። ንኣብነት ሮበርት ኪዮሳኪ እንተኢልና ኢንቨስተር እዩ፣ ኣብ ስታክ እዩ፣ ጎልድ ይገዝእ፣ ሪል ስቴት ኣለዎ፣ ሶሻል ሜድያ ኣለዎ። ሲምፕል ማለት እዩ፣ ኩልና ንፈልጦ ማለት እዩ። He's just multi millionaires። ሶ ሃብታም ዝበሃል ብሓንቲ ኢንካም ኣይኮነን ዝህብትም፣ ካብ ክልተ ንላዕሊ ኢንካም ዘለዎ እዩ ዝህብትም። ሶ ንቐፅል። ንብረት ወይ ከዓ ፀጋ ኣሰት ኢልናዮ። ኣሰት ዝበሃል ገንዘብ ናብ ጅባኻ ዘእቱ እዩ። That is simple word. That's what even ሮበርት ኪዮሳኪ ከምኡ ኢሉ ዝገልፆ ማለት እዩ። ሶ ንስኻሲ ገንዘብ ናብ ጅባኻ ዘእቱ እንድሕር ኮይኑ ኣሰት እዩ። ሲምፕል። ስታክ በል፣ ሪል ስቴት በል፣ ዋላ ቢዝነስ በል፣ ካልእ በል፣ ካልእ በል። So what do you have? ትሰራሕካዮ ገንዘብ፣ ገንዘብ ድዩ ናብ ጅባኻ ዘምፅእ ዋላስ ገንዘብ እዩ ካብ ጅባኻ ዝወስድ? So ፋይናንስ ኤክስፕላኔሽን ከዓ እዚኣ ማለት እዩ። ኤኒቲንግ ዝኾነ ነገር ፕሮዲስ ቫልዩ፣ ቫልዩ ዘለዎ ንዝመፃእሲ ፕሮዲስ እንዳገበረልካ ዝኸይድ፣ ኣፕሪሺየት እንዳገበረ ዝኸይድ፣ እንዳወሰኸ ዝኸይድ፣ እንዳዓበየ ዝኸይድ፣ ኣምንስ ገንዘብ እንዳምፀአ እንዳምፀአ ከምፅእ ማለት እዩ። So simple term እቲ ዝቐለለ እዚ ኣገላልፃ ብበዓል ሮበርት ኪዮሳኪ ብገለ ክንብሎ ንኽእል ኢና ማለት እዩ። Asset that put money in your pocket ማለት ገንዘብ ዘእቱ ናብ ጅባኻ እዩ። ፋይናንስ ወይ ከዓ በዚ ኢና ክንገልፆ ንኽእል። ኣብነት ረኣይ ሕጂ ገዛ ኣብዚ ክነምፃእ ንኽእል ኢና። ፋይናንስ ወይ ገዛ ንቐፃሊ ሲ ቫልዩ እንዳወሰኸት እያ ትወስኽ ዘላ እዩ ዝብለና ዘሎ። ገዛ ኣፕሪሺየት ትገብር እያ። ብ300,000 ገዚእካያ ሲ within, sorry, 300,000 ገዚእካያስ within like 10 years you can be 500,000. So that means ቫልዩ እንዳገበረት ትገብር ኣላ፣ ኣፕሪሺየት ገይራ ኣላ። Already it is asset እያ። ሎንግ ተርም ኣሰት ክትብላ ትኽእል ኢኻ እዚኣ። And then you can do as current asset ከዓ ክትገብራ ትኽእል ኢኻ ንስኻ። You can just buy and sell right away. ኣሰት ኣብ ብዙሕ ክላሳት እዩ ዝኽፈል። This is my accounting class ማለት እዩ። So ካረንት ኣሎ፣ ሎንግ ኣሎ። We don't need it። ኣብዚ ምምሃር ንስታት ኣየድልየናን እዩ። Maybe ኣብ መፃኢ ብዛዕባ ስታት ክምህሮ እየ፣ ግን እዚ ንኣካውንት ዘፅንዑ ተምሃሮ ጥራሕ ክዛረብ ዝኽእል ማለት እዩ። That's why ሓበሻ ኤዱኬሽን እቲ ክላስ ናተይ። ሓበሻ ኤዱኬሽን ማለት we gonna lessons እውን ክህልወና እዩ ብዛዕባ ኣካውንቲንግ ድዩ ካልእ ካልእ ድዩ ሳብጀክት ኣምፂኻ ክንምሃርና። ሕጂ ግን ሲምፕል ተርም ብዛዕባ ኢንቨስት ኢና ንኽእል ዘለና። So ንኣብነት current and fixed asset. We can, this is current። ንኣብነት ካሽ ዘሎ ኣብ ኣካውንትኻ፣ ካሽ ዘሎ ስቲል ኣብ ኣካውንትኻ ኣሰት እዩ። ኣብ ናካ ቸኪን ዘሎ ኣካውንት፣ ኣብ ናካ ቸኪን ዘሎ ገንዘብ ስቲል እንታይ እዩ? ኣሰት እዩ። ንፉዕ እንድሕር ኮንካ ብሕልፊ ክትቅይሮ እንድሕር ክኢልካ። So ኣካውንት ሪሲቫብል ኣሰት እዩ። ኣካውንት ሪሲቫብል ከዓ ንኣብነት ለሰይ ዝካረ ገዛ ይሃልወካ ወይ ከዓ ስታክ ኢንቨስት ጌርካ ንበሎ ዲቪደንድ ትረክብ። So ኣካውንት ሪሲቫብል ትረኽቦ ዝመፅእ ገንዘብ ናብ ጅባኻ እዩ። ሰን ኣሰት እዩ ማለት እዩ። ኢንቨንተሪ ተሊካ ለሰይ whatever ጋዝ ስቴሽን ይሃልወካ ኣብቲ ውሽጢ ዘሎ ኣይተምስ ኩሉ እቲ ንብረታት ውሽጢ ዘሎ ኢንቨንተሪ ይፅዋዕ። ንሱ ከዓ እንታይ ኣሰት እዩ። ገንዘብ ከዓ ገዚእካ ኢኻ as long as make sure እቲ ናይ ክሬዲተርስ ምስ ወሰድዎ ማለት እዩ። Short term investments ኩሉ እዚ ስታክ፣ ቦንድስ፣ ሚቹዋል ፈንድስ ኣብ ናይ ትማሊ ቪድዮ ዝጠቐስኮ ሙሉእ ምድብ ኣሰት ማለት እዩ። ኦኬ፣ ፕሪፔድ ኤክስፐንስ ከዓ ኣሰት እዩ። ፕሪፔድ ኤክስፐንስ ኣሰት ናትካ እዩ ማለት ለሰይ ናይ ኢንሹራንስ ይሃልወካ፣ ናይ ኢንሹራንስ ናይ 6 ወርሒ ንስኻ 500 ቅርሺ ሎሚ ክፈላ ስቲል ከይዳ እያ ከፊልካ እያ ግን that's your own asset still፣ ምክንያቱ እቲ ነገራት ስለ ዘይተጠቀምካሉ ፕሪፔድ ኤክስፐንስ ማለት እዩ። ምስ ተወድአት እታ prepaid ትብል ዘላ ምስ ተወድአት ግን it's done, no more assets ማለት እዩ። Fixed asset ዘለካ ኩሉ ሻዕ ቀዋሚ ከም መኪና፣ trucks። ሕጂ መኪና ክንብል ከለና there's two ways። መኪና asset ክትከውን ትኽእል እያ፣ asset ዘይክትከውን ትኽእል እያ። ምክንያቱ መኪና ወይ ከዓ trucks እንድሕር ሓንቲ መኪና ብ50,000፣ example ኣለሃኒ ብዛዕባ መኪና መወዳእታ፣ please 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 ክትሪእዋ ደስ ይብለኒ ኣብ መወዳእታ እታ ቪድዮ እዚኣ። ብ50,000 ገዚእካ እዛ መኪና እዚኣ። So can we call it depreciate እያ ትገብር። Depreciate ማለት value ናታ እንዳቀነሰት እያ ትኸይድ within time ማለት። So as long as ንስኻ ብ50,000 ገዚእካያ income እንድሕር ትገብረላ ኮንካ፣ Uber ድኻ ክትገብራ፣ ታክሲ ድኻ ክትገብራ፣ whatever ድኻ ክትገብራ፣ እንድሕር income ሰልዲ ተእትወላ ኮንካ right away, yes, you can call it fixed asset። ኪንኡ ግን እንድሕር value እንዳቀነሳ ትኸይድ እንድሕር ኮይና እቲ ናታ value depreciate እንዳገበረ እዩ ዝኸይድ። So it's not a strong asset ኣይኮነትን ማለት መኪና። ድሕሪ 5 ዓመት ሲ you're not gonna find 50,000 ክሸጥ ኣይትኽእልን ኢኻ። It's already ኣብ ፅርግያ ጎማኣ ምስ ኣተወ it's already done። ምክንያቱ ብዛዕባ እዚኣ ብዙሕ agreement ኣለኒ። Please ኣብ መወዳእታ ቪድዮ ተኸታተሉ ብዛዕባ ናይዛ መኪና ማለት እዩ። Trucks ከምኡ፣ trucks is good, makes money, yes, it's asset, fixed asset። መሬት፣ land is fixed asset። እዚ fixed ዝኾነ ቀዋሚ ማለት እዩ ብሓፂሩ። Furniture ኣብ ገዛኻ ዘሎ ጣውላ ወዲ ጣውላ ንበሎ ወይ ከዓ ኣብ ስራሕካ ዘሎ ጠረጴዛ ወዲ ጠረጴዛ በሎ፣ yeah፣ ኩሉ ኮምፒውተር ይኹን ዋላ ካልእ ካልእ ይኹን fixed asset። Building ንባዕሉ ዝኾነ ህንፃ ተሊካ fixed asset ኩልና ንፈልጦ ማለት እዩ። Just property በል፣ commercial በል፣ business በል፣ whatever it is። ብዛዕባ እዚ መዓት ኢና ክንዛረብ፣ especially ኣብዚ fixed asset። Machineries፣ ማሽነሪ ኣለካ ድዩ? If you are a doctors, you have ናይ ገለ scanner መግበር ኣለካ፣ ናይ ገለ ገለ ብዙሕ ማሽነሪ ክህልወካ ክእል እዩ ማለት እዩ። Then it's fixed asset። So asset ዝበሃል እዚ እዩ። So ገንዘብካ ኣብዚታት ድኻ ተውዕሎ ዘለኻስ ዋላስ ኣብ liability? Liability ዕዳ that takes money out of your pocket። ንስኻ ገንዘብ ካብ ጅባኻ ጥራይ እዩ ዝወስድ እዚ። Let's say ክቡር ገዛ ንስኻ ክትገዝእ ትኽእል ኢኻ። ኣብዚ ዓዲ ኣነ 5% down payment ገይረ I can just buy ናይ 1 ሚሊዮን ገዛ ክገዝእ ይኽእል እየ። So ናይዚ 1 ሚሊዮን ገዛ with like 5% interest ወይ ከዓ ብ4%, yeah, about 6,000 payment monthly ክህልወኒ እዩ። So am I buying asset ትገዝእ ኣለኹ ኣብዚ ዋላ liability? Yeah, it's a big liability። ክነብረላ እየ እታ ገዛ ዘለኹ፣ ይነብረላ ጥራሕ እየ ዘለኹ። እዚኣ ምናልባት at least 5 10 ዓመት ስቃይ እያ ንዓይ። ኣነ ፅቡቅ income እንተሊኒ፣ big ዝኾነ ኣታዊ እንተሊኒ፣ like big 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 money እንድሕር ዝኣቱ ኮይነ፣ ናይ 15,000 ዶላር ንበሎ ኣብ ዓመት ኣብ ወርሒ እንድሕር ዝኣቱ ኮይነ፣ I can buy this a million house, that's okay። At least እንታይ እዩ ዝብሎ 50% ናትካ፣ like not even 50%, like ነዚኣ ክትገዝኣ እንድሕር ኮንካስ almost ደሓን ዋላ 17,000 ኣከባቢ ኣታዊ ክህልወካ ኣለዎ። That's technically as ናይ real estate ways ማለት እዩ። ብዛዕባ real estate ኣብ ዝተምሃርናዮ ትርእይዎ ትኾኑ ኢኹም፣ ገለ ኣሕዋት ርኢኹሞ ትኾኑ ኢኹም። ክሳብ 17,000 income ኣብ ወርሒ እንተሊካ ናይ 6,000 ገዛ እንተገዛእካ that's fine። እቲ front end and back end ዝበሃል ኣሎ ማለት እዩ። So ንስኻ ተጠንቀቕ እንታይ ትገዝእ። እዚ ብሕልፊ ገንዘብ ዘምፅእ ኣይኮነን። No፣ ኣነ ደስ በለ እዚኣ asset ክገብራ እዛ ገዛ እዚኣ ገዚአ ክገዝኣ ይኽእል እየ። ደንደን ንእስ ዝበለት ገዛ ክገዝእ ይኽእል እየ። ናይ 500,000 ገዛ ክገዝእ ይኽእል እየ። ነቲ basement ከካርዮ ይኽእል እየ። Basement ኣለና ንኣብነት ኣብ ዘለናዮ ዓዲ ክልተ ገዛ ሰለስተ ገዛ room ኣለካ፣ ብኡ ከተካርዮ ትኽእል። Just make it an asset። Mortgage ኦም በቲ mortgage ካስ ብኡ ዝኽፈል፣ በዚ basement ዝኽፈል። That is funny, that's a good job። እምበር ክሳብ ክንዲ ዝኾን ገዛ እዚ ዘግዝእ የብልካን። መኪና ናይ 70 ናይ 80,000 ናይ 100,000 ናይ ገለ ሽሕ ዋይ እንታይ እያ ትገብረልካ ንዓኻ? Yes፣ ክትገዝእ ትኽእላ። I don't mean live small, small live ኣይኮንኩን ዘለኹ ኣነ። You can live big, big ክትነብር ትኽእል ኢኻ ከም ድላይካ። ግን እንታይ ደኣ፣ so you have to have big income ከዓ። So big income ተሊካ you can buy a big, at least ኩሉ ወፃኢታትካ እዩ ዝብል ዘለካ ናትካ liability። ኣብቲ debt ratio ክንመሃሮ ከለና ክንሪኦ ኢና፣ ርኢና ኢና ኣብ ዝሓለፈ። 50% ክኸውን ኣለዎ ኣብቲ debt ratio። ንዝኾነ ዕዳ ዘለካ፣ ናይ ትምህርቲ ድዩ፣ ናይ credit card ድዩ፣ ናይ ገዛ ድዩ፣ ናይ መኪና ድዩ፣ ዝኾነ debt 50% ናይቲ income ካ ክኸውን ኣለዎ። ካብኡ now not good ማለት እዩ። እንታይ ዘለኹ ንስኻ 10,000 እንድሕር ኣታዊ ኣለካ ኮይኑ ኣብ ወርሒ፣ I'm giving big number እየ ዝፈቱ ኣሕዋት ኣነ፣ ምክንያቱ ነቲ ሓንጎልና expand ንምግባር እየ big number ዝገብር ዘለኹ። 3,000፣ 2,000 ኣብነታት ከምፅኦ ይኽእል እየ። No, I like big numbers. 10,000 እንድሕር ኣታዊኻ ወርሒ ኮይኑ technically finance wise ናይ 5,000 ወፃኢታት ክኸውን ኣሎ። እዚ 5,000 ግን front and back end እዩ ዝበሃል። Front and back ማለት ዝኾነ ዕዳ ዘለካ ናይ ገዛ በል ናይ መኪና በል ብዘይካ ናይ መግቢ፣ ናይ ኢንሹራንስ፣ ናይ ገለገለ ማለት ናይ ክዳውንትኻ። So እቲ ናይ መግቢ፣ ናይ ኢንሹራንስ፣ ናይ ክዳውንትኻ፣ ናይ ገለ መለኻ እቲ another እቲ ካልእ 50% ናብኡ ስለ ዝትኮ እዩ ማለት እዩ። So ገዛ ክራይ ዲኻ ትካረይ? Mortgage ድዩ ዘለካ? Credit card ድዩ ዘለካ? ናይ ትምህርቲ loan ድዩ ዘለካ? ናይ personal loan ድዩ ዘለካ? Whatever you have it, 5,000 ጥራሕ። So are you ኣብዚ side እንድሕር ኮንካ you are good, you are okay. So you can live big ማለት እዩ። እንተደሊኻ ናይ 1 ሚልዮን ክትገዝእ ከለኻ ሲ at least ንስኻ ገንዘብካ ክንደይ ክኸውን ኣለዎ ማለት እዩ። ወርሓዊ ተእትዎ ክሳብ ኩሉ ዘለካ ዕዳ 50 ክኸውን ኣለዎ። ዙራት ዑደት ክትገብር ትኽእል ኢኻ፣ ናብ ፅቡቕ ቦታታት like መገሻታት ከተብዝሕ ትኽእል ኢኻ፣ ናብ ደስ ዝበለካ። Make sure that this is all liabilities because this is not bringing money. ገንዘብ ዘምፃልካ ነገር ኣይኮነን እዚ። Like enjoy ወይ ከዓ entertainment ዝገብረልካ እዩ። Fancy ገዛ ነቢርካ ሲ ምንም ኣብ ግደ ኢና እውን ነብር ነርና። I don't know ከምዚ ከማይ ደቂ ሓረስቶት ተሊኹም ብሕልፊ ማለት ኩልና ነብር ነርና ኢና። So ክትነብር ትኽእል ኢኻ ኣብ ዘለኻዮ ሰዓት ግን of course especially ሓበሻ ወይስ ክንዛረብ ኮይና we are starting ኣሕዋት፣ ንጅምር ኢና ዘለና። ሕጂ ብዛዕባ ፋይናንስ ንምሃር ኣለና፣ ብዛዕባ ቁጠባ ንምሃር ኣለና፣ ንጅምር ኢና ዘለና። ከምዚ high high ዝኸደ ሰብ ዳርጋ ክህልው ይኽእሉ እዮም። Yeah, still ግን ንሕና ተምሃሮ ኢና። ምናልባት ኣብ ደቅና ናህና generation ግን ለውጢ ክረአ ተስፋ ኣለኒ። That's why we are working hard. ኣበርቲዕና ንፅዕሮ ዘለና እውን ኣብ ናቶም ለውጢ ክንርኢ። ንሕና ግን most ዝበዝሕና ሚእታዊት ዝበፃሕናዮ ኣይመስለንን ነዚ ክቡር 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 ነገር። ደስ ኣይብለንን ማለት ኣይኮነን። ኣነ ናይ 70,000 ናይ 100,000 ናይ መኪና ሒዘ ዝፅር እንዳበልኩ ከይድ ወይ ከዓ ናይ 1 ሚልዮን ገዛ ክገዝእ፣ I love it, but I'm not yet. ኣብኡ ይበፃሕኩን። Still I have to work hard. ደቀይ ክበፅሖ ከሎ yes, maybe that's why I'm working hard for them. Build ነቲ generation ካ build ክትገብሮ ኣለካ። ኩሉ ሻዕ ትገብሮ ን future ናትካ እዩ ክኸውን ዘለዎ ማለት እዩ። Of course ኣቦይ ኣየውረስንን ገዛ፣ ኣቦይ ኣየውረሰንን business ወይ ከዓ ኣቦይ ኣቦይስ ኣቦሓጎይ ኣውሪስዎ ክብቲ፣ ጥሪት፣ ማሕረስ ማለት እዩ። That's all I know. ኣብ ዓደይ ተዝኸውን ነይረ ወይ ከዓ ኣብ ከተማ እንድሕር ትነብር ኮንካ ከዓ yeah, of course ድኳን ክህልወካ ክእል፣ ካልእ ክህልወካ ከም ዘውረሰካ ክእል ኣቦታትካ ማለት እዩ። So you can live ምስቲ ከባቢኻ። ኣብዚ ግን ውርሻ ዘይብልና we are zero. ካብ ባዕልና ብጉልበትና ኢና ንብገስ ዘለና። ሓደ እንታይ ኢልኒ መሲልኩም? ኣብ ስደተይ ኣብ ማልታ ከለኹ መጀመርያ ዝኣተኹሉ ማልታ እየ ዝበሃል ዓዲ ኣትየ ነይረ። ዋይ ኢልኒ፣ yeah መምህር ደስ በለ ናይ ባዴላን ናይ ባጅላን ማዕረ ኮይና ኢልኒ። He's right. So ምክንያቱ we are starting, everybody zero. ዋላ ሃብታም ኩን ድኻ ኩን ምሁር ኩን ኣይትምሃር ዋላ ካልእ ካልእ ኩን it doesn't matter, we are here is zero. We have to start from zero ማለት እዩ። So make sure that liability. All right. እዚ ንኣብነት ናይ liability ማለት እዩ። Student loan liability እዩ። Credit card liability። Credit card ኩሉ ሻዕ ኣብቲ credit card ይምህሮ እየ ኣነ። ብዙሕ credit card እንታይ ክህልወካ ኣለዎ፣ እንታይ ክህልወካ ኣለዎ። Yes, I know that. It's the most important ንዓኻ እዩ credit card። ምክንያቱ እቲ ናትካ credit score credit card የለየካ ንክዓቢ። ምስ ዓበኻ then you can just get it more loans and more, yeah, more ዕዳ ዶ ክንብሎ more asset ክትገዝእ ትኽእልካ ማለት እዩ። So make sure paid off two wise, like ክልተ wise a month እየ ዝብላ ነዚኣ። Don't get ዕዳ ኣይተመሓላልፍ ኣብዚኣ። Of course ፃዓት ሪኢኹም ናይ 50,000 ናይ 60,000 ናይ 70,000 ዕዳ ኣለኒ ገለመ credit card ይብሉኻ እዮም። ብዙሕ customer ምስ customer ኣት ይራኸብ እየ ኣነ ማለት እዩ። So why? Don't do that. Okay, ዝኾነ ዘለካ ዕዳ liability እዩ ማለት እዩ። Tax ናይ government እንድሕር ዝኾነ tax ዘለካ ዕዳ እዩ። Car ንባዕላ እንታይ ኢልዋ ኣሎ ኣብዚ ንህለኩም ኣምፅዋ ኣሎ። ሕጂ እንታይ ኣብ liability ኣምፅዋ ኣሎ? እያ ኣብ asset ከ house ኣለካ? Yes, ከምኡ ዝበልና like technically house yes, no. If you buy expensive house፣ ካብ ጅባኻ ካብ ዓቕምኻ ንላዕሊ እንድሕር ገዚእካ፣ it's liability. You put it as liability. If you control that house, yes፣ ምክንያቱ ክትነብር ኢኻ። ገዛ ኣይትግዛእ ኣይኮነን፣ ክትገዝእ ኢኻ። ገዛ ክራይ እውን ኣለካ። ረንት እንድሕር ትኸፍል ኮንካ let's say 2000 ዶላር፣ so እታ ንስኻ ገዚእካያ ዘለኻ ገዛ ከዓ ናይ ከባቢ 3000 እንድሕር ኮይና፣ you're okay, you buying an asset። ምክንያቱ so far እዚ ክተውፅኦ ኢኻ ማለት እዩ። I know ገንዘብ ኣየምፃልካን ዘሎ ናብ ጅባኻ። ሮበርት ኪዮሳኪ ብዚኣ እታ ዝዛረባ ማለት እዩ። I can agree ኣብኡ ክኸውን ይኽእል፣ ግን within 5 years እዛ 3000 ትኸፍላ ዘለኻ፣ no way, it's very small amount እያ ንዓኻ። ምክንያቱ ኣብዚ ሰዓት እዚ 3000 ክትገዝእ እንድሕር ኮንካ፣ ከባቢ 7000 ደሞዝካ ክኸውን እንድሕር ኮይኑ፣ ድሕሪ 5 ዓመት እዚ 7000 ዘሎ should be about 8000፣ ምክንያቱ ኢንክሪዝ ገብሩ ኣለዎ። That's inflation. An average 4.2% wage ወይ ከዓ ሳላሪ እዩ ዝውስኽ ዘሎ ኣብ ዓመት። So your money should be up. So ሕጂ ዝገዝእካያ ዘለኻ ገዛ፣ በዛ ቁሩብ ገንዘብ ትኸፍላ ዘለኻ፣ እቲ fixed rate እንድሕር ኮይና፣ it's very small, little and little ድሕሪ 5 ዓመት። So what you can do? Two ways። ነዚኣ ካሽ ኣውት፣ ካሽ ከተውፅእ ትኽእል ኢኻ ሪፋይናንስ ጌርካ። If you want, you can build another business. Appreciate ኣለካ፣ you can sell this house, you can get it another cash if you like, if you have a plan to do something ማለት እዩ። Still ገንዘብ ትገብረልካ እያ ማለት እዩ። So እዚ intellectual property and then business, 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 business። ኣሕዋት፣ ኩሉ ሻዕ ክብላ ኣብ ቪድዮ ኣነ ዝኸድኳ፣ number one investment ናትካ ቢዝነስ፣ number two stock or real estate. I love real estate, but it's kind of a little high money. Stock, it's easy to stock ማለት እዩ። That's why I put them in both together. Of course, and crypto ከዓ ኣለካ ማለት እዩ። Business, you can get return 50% or above return, rate of return ማለት መኽሰብ ወይ ያ ወፃእ ኣለካ፣ 50% ክህልወካ ይኽእል እዩ። So what do you focus? Business opportunity እንታይ እዩ ዘሎ? ወካም ብዛዕባ እዚ ማለት እዩ። I have like many experience in here. I have all experience፣ ተመክሮ ኣለኒ። I don't mean ስለተማሃርኩ ፋይናንስ ስራሕ ኮነ። I do have experience in the two፣ ይውሓድ ይብዛሕ ማለት እዩ። Cash is your asset. Stock, bonds, whatever is your asset. ናትካ asset እዩ፣ ናትካ ንብረት እዩ ማለት እዩ። At this time, if you are not investing in stock, man, my friend, you are doing something not right. You don't have to have like 10,000፣ 20,000 ዶላር ንስታክ ንክትጅምር ወይ ከዓ ቦንድስ ንክትገዝእ ወይ ከዓ CD ንክትገዝእ፣ whatever certificate deposit ንክትገዝእ፣ mutual funds, whatever it is, investment. You don't need to 10,000, 20,000 even. You can start even like what? With $1. Put it like every month, every day, $1 out of your pocket. Make sure what to do on this side. Build in this side. Okay, this simple term in accounting, calculation ንምሃሮ ማለት እዩ፣ ተምሃርናዮ። Asset, liability and equity ይበሃል። እንታይ ኢሎም ሓቱኻ እዮም ኣብቲ ክላስ፣ ንሕና ብዙም ክላስ ንገብረሉ ነበርና ተምሃሮ፣ like ኢኩዊቲ ከውፅእ ይኽእል ዶ ይብሉኻ እዮም። Yes፣ ኢኩዊቲኻ ከተውፅእ ትኽእል። ናይ ገዛ ኢኩዊቲ ክንደይ ይኸውን? እዚታት ብዙሕ ሕቶታት ዝመፀና ማለት እዩ። How to get equity ክነምፅእ ኢና፣ በይኑ ክላስ ሌክቸር ዝመፅእ እዩ። ግን ነቲ ተርም ንክትፈልጡ ኢኹም። Equity mostly ናትካ እንታይ ኢና ክንብሎ መስልካ? What you get፣ ናትካ ሃብቲ፣ ናትካ ዘለካ ኣብዛ ሰዓት እዚኣ ማለት እዩ፣ ጥረ እዩ፣ right away ማለት እዩ። So ንኣብነት simple term፣ እዚ ብዛዕባ ቢዝነስ ኣብነት ኒ፣ mostly ኣብ ቢዝነስ ኢኻ ትኸይድ። ኣነ asset፣ inventory ኩሉ ዝበልናዮ ብዛዕባ ቢዝነስ ካልኩሌሽን ዝሰርሕ፣ ግን I'll come to simple ናብ ገዛ ክመፅእ እየ። ገዛ ካብዛ ሰዓት እዚኣ እንድሕር ተተሚና፣ ቫልዩ እንድሕር ተተሚና፣ ኣፕሪዛል እንድሕር ኮይና፣ መፂኦም እቶም ክኢላታት ኣፕሪዝ ብለካ፣ ኦ ኖ፣ ገዛኻ ቅድሚ 10 ዓመት ገዚእካያ ንበል፣ ኣብዚ ሰዓት እዚ ገዛኻ 500,000 ኣላ ብለካ። Equal to ክንብላ ኢና፣ ምክንያት ኣሰት ናትካ እዩ። Asset equal to liabilities plus equity እየን፣ ማዕረ እዩ። I know እዚ ከዓ basic calculation ኣለኩም። If you want to find equity, asset minus liability. If you want to, yeah, if you want liability, asset minus equity. So something ግልብጥብጥ በሉ ተምሃሩ። እንድሕር ተማሂርኩም ከምዚ ብማትስ እንድሕር ኣዝየ ኣነ እኳ ንፊዕ ነይረ ማትስ፣ ባባ ዘርኡ ዳ ኣሰምዕ እምበር። He was a good teacher. I had a great teacher, and then still I have መምህር ብርሃን እውን ማለት መምሃራን እየ ዝፈትዎ መምሃራን ማለት ናይ ቁፅሪ። I was good. So እዚ X and plus Y ተማሂርኩም ትኾኑ ኢኹም፣ ትፈልጥዎ ኢኹም። እዚ just basic ነገር ማለት እዩ። So ነታ ገዛ 500,000 ሕጂ መፂኦም appraise ገይሮማ፣ መፂኦም ሪኦማ፣ whatever እንታይ update ገርካላ፣ እንታይ ወሲካላ፣ እንታይ ተወሰኻን ገለመለ ኩሉ ሪኦማ 500 እያ ንብሎ። ስኻ ነታ ገዛ ብ300,000 ኢኻ ገዚእካያ ንበላ። ዋይ ገዛ እዩ ዝፈቱ ደስ በለብለኒ። Yes, I love real estate, my friend, because real estate is a life change. Of course, the struggle now, but a life change. If you buy house, one house, two house, ድሕሪ 5 ዓመት you gonna have a free financial freedom. So 300,000 ገዚእካያ ንበላ እታ ገዛ። መፂኦምኩም 500,000 ዘላ ሕጂ ይብሎምካ ኣለዉ። ካብተን 300,000 10 ዓመት ከይድካ ንበሎ፣ yeah, like ንበሎ simple number ክህብ። ሕጂ ዘለካ ዘይከፈልካዮ ተሪፍካ ዘሎ ግን 200,000 ኣለካ ተሪፍካ ማለት እዩ። So እታ 100,000 ኣብዚ 10 ዓመት ወዲእካያ ንበሎ። 500,000 ኢሎምካ ኣለዉ። ዘለካ ዕዳ ግን 200,000 ይብሉካ ኣሎ liability። Asset ናትካ ወይ ከዓ ናትካ፣ yeah፣ እቲ value ናትካ ከዓ 500,000። So what do you got? 500 ዝጎደሎ 200 ክንደይ እያ? 300,000። እንድሕር ሸይጥካያ ኣብዚ ሰዓት እዚ እታ ገዛ ሲ you can have ጥረ 300,000 ገንዘብ ሒዝካ ትወፅእ። So this is your equity. ነዚ ኢና ሕጂ refinance ነዚ ገርና ክነውፅኦ ንኽእል ኢና። ኣብ refinance እንድሕር ከይድና ናይዚ on average 80% ክቡኻ ክእሉ እዮም። ናይዚ ገንዘብ እዚ cash ይቡኻ። Then you still እታ ገዛ ናብ ዕዳ ተእትዋ ኣለኻ። ምስዚኣ ክትድመር እያ። እታን 80% ካብዚኣ ዘውፅኻ ለሰ 200 cash ተሂቦምኻ እዚ እተን 200 ናብዚኣ ምድመራ እዚ 400,000 ትኸውን። ስለዚ እታ ገዛኻ ናይ 400,000 ኮይና ኣላ። እታ 200 ካብዚኣ ዘውፅኻያ ግን you're not buying nice car, nice ገለ vacation ኣይኮነን። Buy what? An asset, second home, third home, business. This is the refinance. Especially ብዛዕባ እዚ calculation በይኑ ኣርእስቲ ክመፅእ ማለት እዩ። So ኣነ no ገዛይ 500,000፣ yes፣ 500,000 ክንደይ ክዕዳ ኣለካ? 200,000 ኣውፃዮ ነቲ ዕዳ። ስለዚ have value ናትካ 300,000 equity ናትካ። Equity of as a credit card ክቡኻ ክእሉ እዮም። As a credit card they can give you even 90% ክቡኻ ክእሉ እዮም። As a card equity ምሳኻ ይፀንሕ ማለት እዩ። Okay, this is simple term calculation and accounting, basic accounting፣ ጀማሪ account ማለት እዩ። ስለዚ ብዙሕ ኣሎ ምስኡ ዝመላላእ። We don't have to know that. Maybe እዛ channel እንድሕር ከይዳ I'm gonna lecture this all. This is my favorite subject ማለት እዩ። Okay, እንታይ ኢኻ ትቐድም ኣብ ሰዓት እዚ ንስኻ? Are you buying an asset? So buying an asset, it's very smart investment ማለት እዩ። So grows over time, value grows over time. ኣብነት ናብቲ ኣብነት ክመፅእ፣ instead of purchasing a new car፣ ሓዳሽ መኪና፣ monthly loan payment ናትካ 772፣ instead of እዛ መኪና እዚኣ 772 ወርሓዊ payment ትገዝኣ ነዛ መኪና፣ እቶም ሃብታማት እንታይ እዮም ዝገብሩ ኢልና እዮም? Asset ገዚኦም 792 monthly cash flow ይረኽብሉ። Cash flow እዚ like three financial terms ኣሎ፣ balance sheet, income statement and cash flow። ሓደ ብሓደ I don't think so, we don't need it as long as if you are guys in a finance, yes, of course we can. So እንታይ ዝብል ዘለኹ፣ ንስኻ ካብ ወርሓዊ payment ማኪና ትገዝእ ሲ ኢሎ፣ እቲ ሃብታም እንታይ እዩ ዝገብር? ወርሓዊ cash flow ዘምፃሉ ነገር ወይ ከዓ asset እዩ ዝገዝእ ይብለና ኣሎ። Then እቲ cash flow ምስ ረኸብካ ካብዚኣ ሽዑ then use what? Liability ክትገዝኣ ትኽእል ኢኻ እታ መኪና ሽዑ። Simple term ከምፃ እዚኣ። Let's say I like house፣ ኩሉ ሻዕ ከም ዝብለኩም ገዛ እየ ክኸይድ። ሓንቲ ገዛ ኣላ ኣብዚኣ፣ ኣብዚኣ ከዓ እታ መኪና ኣላ ማለት እዩ። So ንስኻ ነታ መኪና 792 ወርሓዊ ካብ ትገዝኣ ሕጂ ፅናሕ፣ ነዚኣ ቀዲምካ ግዛእ ይብለካ ኣሎ። ስለዚ ነዚኣ ግዛእ፣ ነዚኣ ምስ ገዛእካ then ሽዑ ናይዚኣ cash flow ኣለካ፣ ጥረ ገንዘብ ካብ rent፣ ካብ ክራይ ዝኣቱ 792 ኣለካ። ሽዑ እታ መኪና ግዝኣያ ክንዲ ደስ ዝበለካ እታ መኪና፣ ምክንያቱ you don't have to worry, my friend። እዛ ገዛስ ነታ መኪና ገዚኣታ ኣላ። Simple term, use someone's money ዝብል እዚ እዩ። Maybe ነዚኣ 200,000 ክትገዝኣ ትኽእል ኢኻ። Down payment ናይ 10,000 ገለ መለ ከድልየካ ይኽእል እዩ። Then ካብዚኣ ዝሓሰብካያ ናብዚኣ ጌርካ፣ then ክንዲዚኣ ከባቢ ምጻእ ተሽዑ buy the car. That's the financial freedom is coming. እቲ financial freedom ይጅምር ኣሎ ኣብዚ ማለት እዩ። ሕጂ ናብቲ calculation ክመጽእ እየ፣ ከርእየኩም እየ ማለት እዩ። ውድድርና ክንመጽእ። Okay? Alright, let's do this. እታ መኪና ኣብነት ስለ ዘምፀኸ ዋጋ 50,000 እያ። ዝነውሐ ናይ መኪና I think 5 ዓመት እዩ። Understand ዘለና ማለት እዩ፣ 60 ወርሒ። ስለዚ ኣብ ሰዓት እዚ interest ክሳብ 7% ክትከፍለላ ትኽእል ኢኻ interest። So down payment ያ 10,000 ግበረላ ድሓን ንበሎ ንኣብነት። ስለዚ ዕዳኻ ክንደይ ክኸውን እዩ? ናይ 40,000 ማለት እዩ። እዚ ኩሉ ለካ your state ናይ ኮሎራዶ ክሳብ ዝኾነ ናይ state tax ለካ፣ sales tax ለካ፣ ኩሉ ሻዕ እቲ ናይ title registration or other fees ኩሉ ለካ። እዚ ኩሉ እንድሕር ደማሚርና ነታ መኪና ስድትስ እታ ዘምፃእኽዋ number ከምፃእ ስለ ዘለኒ፣ ንስኻ እታ መኪና ብ40,000 ገዚእካያ ሲ sales tax 5,600 ኣለካ። Upfront payment ኣብ ቅድሚት ትኸፍሎ 19,000 ኣለካ። ምክንያቱ 19,000 እንታይ እየና እዩ? እዚ ናይ 3,400 ናይ registration and titles other fees ማለት እዩ። Broker fee ገለመለ፣ ናይ sales tax and ናይ state፣ እዚአን number እዚአን ተደሚረን 19,000 upfront ክትከፍል ኢኻ። Total interest ክንደይ ትኸፍለላ ኣለኻ ነታ ኣብ 5 ዓመት? 7,522። ስለዚ እታ መኪና without እዚ 19,000 ሲ like 47,000 cost ገይርሃካ። ጠቕላላ ነታ መኪና ክንደይ ወዲኣሃልካ? 66,522.88። This is a lot of money, right, my friend? እዚኣ እንታይ ኢልና? It's good. I don't mean small ኣይብልን እየ። ደስ ዝበለካ ክትገዝእ ትኽእል ኢኻ። ግን ነዚኣ ግን as asset እንተሊካ፣ ን asset ተፀኒሓትካ፣ ነታ asset ካ ካብ ካልእ እምፂኻ እንድሕር ገዚእካ instead of liability፣ ካብ ሰሪሕካ ርሂፅካ ዘምፅኻዮ ናብ ጅባኻ ዝኣቱ እንድሕር ገዚእካ፣ doesn't matter እዛ መኪና እዚኣ ዋላ ትኺድ ዋላ ተብል፣ as long as እዛ ገዚእካያ ዘለኻ መኪና እዚኣ ንበላ እንድሕር ሰሪሓ ንኢንቨስትመንት ኮይና፣ ናይ ታክሲ ኮይና፣ ናይ ታክሲ እውን simple way ክትከይድ ትኽእል ኢኻ። ናይ ኡበር ድዩ ካልእ ካልእ፣ you don't have to ናይ 50,000 ትግዝእ የብልካን ማለት እዩ። ናይ ባኮ ክትከውን ኣለዋ ናቲ ኣብ መኪና ሲ ንስኻ ናብ ስራሕን ናብ ገዛን ኢኻ ትኸደላ። ዋላ ኡበር ኬንካ ተተመላለስካ፣ maybe እዞም special ናይ ሃብታማት ናይ ገለገለ ዘምፅሎን መካይን፣ like, yeah, you can do that። ናይ 80,000 እሱ another investment, another talk እዩ ንሱ። So ናይ 10,000 ናይ 20,000 ከመይ ዝበለት መኪና ክትገዝእ ትኽእል ኢኻ? ከመይ ዝበለት ናይ ሽዱሽተ ናይ ሸውዓተ ሰብ ትሕዝ ማለት ናይ 10,000። You don't have to go to loan. Even if you have cash, it's good to buy in cash ማለት እዩ። ግን loan ፅቡቕ ንናትካ መዕበይ ማለት እዩ። So እዚኣ term እዚኣ ኣብ invest ክንከይድና ሕጂ ራእይዋ ንቐይራ። እተን 19,000 upfront ዝኸፈልካየን ቀዲምካ down payment 19,000 ኣምፂአን ኣለኹ። ንክንደይ ኢና ኣለና? ን5 ዓመት ኢና ኣለና። ንስኻ return ካብዚኣ ክትረኽበላ እንድሕር ኮንካ ኣብ like index ኣዋፍራ ንበሎ፣ S&P 500 ንበሎ። An average S&P 500 an average ዘለዎ 10% ተመላሲ ርኸበላ። Compound interest ማለት እዩ። እቲ instead of payment ነታ መኪና ትኸፍሎ ዘለኻ invest ስደዶ። 19 ጀምሮ እሞ ንስኻ invest ስደዶ። Calculate እንድሕር ጌርካ, do you know how much you can get? You will end, my friend, 92,594 ኣብ ጅባኻ ድሕሪ 5 ዓመት። 26,071 interest ረኺብካ መኽሰብ። ኣብዚ ግን እንታይ ኢኻ ጌርካ? You lose this money, 66,522። This is many calculation can come up ማለት እዩ። So ንስኻ ኣይትግዛእ ኣይኮነን፣ ግዛእ መኪና ናይ 10,000 ናይ ገለ ሽሕ ክትገዝእ ትኽእል ኢኻ። Instead እንድሕር ኮንካ ከዓ you're okay፣ ሃብታም እየ ኣነ ይኣኽለኒ እንተልካ ከዓ yeah, you can buy that. So this is Simple term calculation, my friend. እዚ ካልኩሌሽን እዚ ኩሉ ሻዕ ዝጥቀመሉ ናይ ኩሉ ስለ ዘምፃለይ ማለት እዩ። So why do you expand this? Do you need, I don't mean you don't need a car. Yes, of course you have to have a car. But do you really need it that price? If you say yes, okay. Do you have a cash flow for it? I don't mean ብሰዓት ተቆፂርካ ወይ ከዓ ውሕድ ኣታዊ ሊካ ኣይኮነን። Do you have for it? Yeah, I have income from this to this. Good. Go ahead. Enjoy. That could be your habit. I love it. ኩሉ ነናቱ ኣለዎ። ኣነ I'm not a fan. Maybe መኪና ክኸውን ይኽእል እዩ። Maybe ናይ ገዛ ፋን ዘይክህልወኒ ክኸውን ይኽእል እዩ። ንስኻ ናቱ ክህልወካ፣ yes, but እንታይ ዝብል ዘለኹ፣ set up your steps first. This is finance way. ስለ ዝደለኻ ኣይኮነን። እቲ ናብቲ ዓንተቦ ዝበልና ኢና ንሕና መሰረት ኢና ነመሓላልፍ ዘለና። ሃብ ኣብ ዝረኸብኩ ሓደ ሰብሲ ሰለስተ ቆልዓ ኣለውኒ እዩ ደስ በለኒ። ህወ ካብ ዝትምህርዎ ብዛዕባ ናይ ሪል ኤስቴት ካልእ ብዙሕ ተማሂረልኒ። So far ሓደ ገዛ በፂሐ፣ ሰለስተ ቆልዑ ስለ ዘለውኒ ሰለስተ ገዛ ክገብር ኣብዚ 5 ዓመት ወሲነ ኣለኹ። ሓደ ንደቂ ኢልኒ። Love it. ጎበዝ። ስለዚ እንታይ ሓስብ ዘለኹ፣ ሓንቲ ገዛ ንደቁ ኣውሪስዎም ክኸዱ ማለት ሽዑ ደቁ if they are good, they can grow that, well, whatever they want ማለት እዩ። እሱ ክሳብ ዝነብር ከዓ maybe እንተሰርሐ ሰብዚ ኣብታ ዝሰርሓላ ዘሎ ካምፓኒ he makes good money, he's a professional እዩ። Maybe እንተሰርሐ maybe 10 years እምበር እተን ክልተ ገዛ እንድሕር ተኺልወን እተን ክልተ ገዛ they can just cover ናቱ salary cover ገብራ ከለ። So buy an asset, buy an asset, buy asset. Thanks so much. ኣብ ቀፃሊ don't forget to share and subscribe. እትዋ ኣብ ዝቐልጠፈ ምሳኹም ፅናሕኩ። ከምቲ ልሙድ ደስ በለ ሰሰናዩ ይብዛሕ። Thank you so much.